ኣብ ዓለምና እተን ምልኩዓት ተዋልድ ኣብ ዝርከባ ናይ ዩጋንዳ ትሽዓተ ቅድሚ ሕጂ ተሰሚዖም ዘይፈልጡ ኣገደስቲ ዛዕባታት ሒዘልኩም መጽ ኣለኹ። ኣብ 240,000 ስኩዌር ኪሎሜትር ዝዓረፈትን ን50 ሚልዮን ዝኣክል ህዝቢ ሓቂፋ ትርከብ እዚኣ ዩጋንዳ ኣብ ኣፍሪካ ኣብ ማእከል እያ ትርከብ። ብበረድ ብተኸወለ እምባታታን ከም ቤት ረማሕማሕ ብዝብል ቃለያታን ቀፂሉ እውን ሰፊሕ ኣብ ዝኾነ ጫካን ኣዝዮም ዘረዳድኡ ህዝቢ ከም ዘለዋ ትፍለጥ እዚኣ ዩጋንዳ ኣብ ዓለምና ናይ ቱሪስት በጻሕቲ ካብ ዘለዉ ቦታታት ስማ ተጸዋዒት ካብ ትኾን ጸኒሓ እያ። ብተወሳኺ እውን መስደመሚ ዝኾነ ቅርጺ ብዘለዎ ነዋልድ ተመልእቲ ሃገር ከም ዝኾነት ይዝረበላ እዩ። ዋላ እኳ ዩጋንዳ ካብ ሓደ ንላዕሊ መጻምዲ ናይ ሓዳር ፍቁድ እንተገበረት ኮይኑ ግና ናይ ተመሳሳሊ ጾታ ተፋቐርቲ ዝኾኑ ሰባት ናይ ሞት ቅጽዓት ስለ እተዓርፍ ናብዚኣ ሃገር ዝኸዱ ተመሳሳሊ ጾታ ዘለዎም ሰባት ብዙሕ ከልተዓታዕ ክበጽሖም ጸኒሑ እዩ። ዩጋንዳ ብተወሳኺ እውን ኣብ ናይ መርዓ ምሸት እቲ መርዓዊ ሰብኣይ ምዃኑ በታ ናይ ሰበይቱ ሓትነ ኣብ ዓራት ከም ዝፍተን ዝግበረሉ ባህሊ ሓዊሱ ካልኦት ተፈላለዩ ልሙድ ዘይኮኑ ባህልታት ሒዛ ትርከብ ሃገር እያ። ኣብዚ ቪድዮ እውን ኣዝየን ምልኩዓት ተዋልድን ኣደታትን ብዛዕባ ዝርከባላ ኣብ ሃገር ዩጋንዳ ተሰሚዖም ዘይፈልጡ 9 ነጥብታት ሒዘልኩም መጽ ኣለኹ። ናብቲ መደብ ክወስደኩም። እቲ ታሽዓይ ኣብ ዩጋንዳ ኮንዶም ዝጥቀም ኣዋልድ 2% ጥራይን። ኣብ ዩጋንዳ ብዘሎ ትሕት ናይ ኣጠቓቕማ ኮንደም ንናይ HIV ተላባዒ ሕማም ኣዝዩ ንክበራኸት እቲ ቀንዲ ምኽንያት ኮይኑ እዩ። ናብ ዩጋንዳ ብሓገዝ ካብ ዝኣቱ ናይ ኣዋልድ ኮንዶም ውሽጢ እቲ መብዛሕትኡ ኣብ መዓላ ከይወዓለ ዝስንዶ ምዃኑ ተሓቢሩ እዩ። ካብ ዝተላዕለ እውን ናይ ረድኤት ሕፅረት ከም ዘሎ ተገሊጹ እዩ። ኮይኑ ግና ብተጸራሪ ኣብ ዩጋንዳ በብዓመቱ 150 ሚልዮን ናይ ኣወዳት ኮንደም ሕፅረት የጓንፋ እዩ። ነዚ ድማ ብዙሓት ኣዋልድ ዝሃብዎ ምኽንያት ኮንደም ኣጸጋምን ምቾት ዘይህበካን ብምዃኑ ቀፂሉ እውን ንምዕዳግ ኣዝዩ ክባር ከም ዝኾነ ገሊጸን እየን። ኣብቲ ከባቢ ዝተገብረ መጽናዕቲ እውን ነቲ ሽግር መልዓል ክኸውን ዝገበረው ናይ ረድኤት ሕፅረት እንትኾን ኣብቲ ናይ ገጠር ከባቢ ድማ ኮንደም እንታይ ከም ዝኾነ ንባዕሉ ርኢንኦ ዘይፈልጥ ኣዋልድ ከም ዘለዋ ተገሊጹ እዩ። እዚኣተን ኣዋልድ እቲ ካልእ ዝሃብኦ ምኽንያት ኮንዶም ብምግባር ግዜ ወሲደን ንዓማዊለን ካሕርቆኦም ብዘይምድለየን እዩ ነይሩ። ካብ ዝተላዕለ እውን ኣብ ዩጋንዳ ናይ HIV ሕማም ኣብ ልዕሊ እዚኣተን ኣዋልድ ብ37% ኣብ ምውሳኽ ዝርከብ እንትኾን ኣብ ልዕሊ ግብረ ሰዶም ድማ ብ13% ወሲኹ ክረአ ኪኢሉ እዩ። እቲ ሻምናይ ኣብ ዓለምና ኣዝዩ መህረፊ ዝኾነ ቅርፂ ዝወነነ ኣዋልድ ዝርከባሉ ኣብ ዩጋንዳ እዩ። ዩጋንዳ ብቐንዲ እትፍለጠሉ በቶም እምባታታ በቶም ቃለያታን ኢሉ እውን በቶም ጫካታት ዋላ እኳ ተኾነ ኣዝዩ መህነኒ ዝኾነ ቅርፂ ብዘለወን ኣዋልድ እውን ስማ ከጸውዖ ጀሚረን እየን። ነዚ ናይ ዩጋንዳ ኣዋልድ መልክዕ ዝሰምዑ ናይ ዓለምና ህዝብታት እውን ናብቲ ሃገር ብምምጻእ ክሪኡ ስለ ዝጀመሩ ብዘደንቕ ኩነታት ናይ ዩጋንዳ ናይ ቱሪዝም ሚኒስተር ናይታ ሃገር መስሕብ ንምጥንኻር ነዚኣተን ኣዋልድ ናይ ቱሪዝም መስሕብ ክብል መዝጊብዎን እዩ። ነዚ ናይ ቱሪስት መስሕብ ንምጥንኻር እውን እቲ ካልእ በቲ ናይታ ሃገር መንግስቲ እተወስደ ስጉምቲ ሚስ ከርቪ ዩጋንዳ ወይ እውን ኣዋልድ ብቕርፀን ዘወዳድር ምድላዋ ምግባር ተጸሚዱ እዩ። እቲ ውድድር ምስ ተዳለወ እውን ከምቲ ዝሓሰብዎ ብቐሊሉ ናይታ ሃገር ይኹን ናይ መላእ ዓለም ኣቓልቦ ክስሕብ ኪኢሉ እዩ። ናይ ዩጋንዳ ኣዋልድ ብተፈጥሮአን ኣዝዩ መህነኒ ዝኾነ ቅርፂ ዝተዓደላ እንትኾና እዚ እውን እቲ መልክዐን ካብ ኣካለን ሓሊፉ ናይ ሃገር ኩርዓት ክኸውን እውን ኪኢሉ እዩ። ናይዚኣተን ኣዋልድ ናይ ዳሌ ቅርፂ ኣዝዩ በዓል ጥዕና ዝኾነ ከደራይ ሕብረንን እቲ ዘብለጭልጭ ጸሊም ጸጉረንን ኣብ ዓለም ተፈለጥቲ ንክኾና ገይርዎን እዩ። ዋላ እኳ እቲ ውድድር ተዳለወሉ እውን ናይታ ሃገር ተፈላጥነት ንምጥንኻር እንተኾነ በቲ ኣጋጣሚ ግና ብዙሓት መናእሰይ ኣዋልድ ክእለተንን ዓቕመንን ዘርአያሉ መድረኽ ክኸውን ኪኢሉ እዩ። እቲ ሻውዓይ ናይ ዩጋንዳ ኣዋልድ ቁኑዓት ናይ ሓዳር መጻምዲ እየን። መርዓን ሓዳርን ኣብ ዩጋንዳ ውሽጢ ቀሊል ዘይበሃልን ናይ ሓደ ውልቀ ሰብ ናይ ህይወት መሰረት ተገይሮም ዝረኣዩ ዓበይቲ ጉዳያት እዮም። ብኸምዚ መሰረት እውን ወለዲ ነተን ኣዋልድ ደቆም ካብ ግዜ ቁልዕነተን ኣትሒዞም ብዛዕባ ናይ መርዓ ክቡር ምዃኑ እናምሃሩ ይዕብይዎን ስለ ዝነበሩ እዚኣተን ኣዋልድ እውን ናብ ናይ መርዓ ግዜ ምስ በጽሓ ከመይ ሕጉስ ዝኾነ ሓዳር ክመርሓ ከም ዝኽእላ እናፈለጣ ከዓብያ ክገብሩ ኪኢሎም እዮም። ኣብዚ እውን ነተን ኣዋልድ ብቑዓት ንክኾና እቲ ልዑል እጃም ዝወስዳ ሓትነታት እየን ነይረን። እዚኣተን ኣዋልድ ካብቲ ናይ ሓዳር ወጻእ ብተወሳኺ ከመይ ንዓበይቲ ሰባት ክኽብራ ከም ዘለወን እውን ሓዊሰን ተማሂረን ከዓብያ ተገይረን እየን። ኣብ ዩጋንዳ ኣዝዩ ዓብዪ ቦታ ካብ ዝወሃቦ ነገር እቲ ሓደ ክብሪ እዩ። ብኸምዚ ምኽንያት እውን ናይ ዩጋንዳ ኣዋልድ መብዛሕትኡ ግዜ ንሰብኡተን ኣዝየን ዝግዝኣ ኣዋልድን ንሰብኡተን እውን ከም ርእሲ ገዛ ገይረን ዝሪኣ እንትኾና ካብዚ ብኢሱ ድማ ነቲ ዘለዎን ፍቕርን ኣኽብሮትን ንምግላጽ ህዝባ ብተኣከበሉ ቦታ ክሳብ ምስጋድ ክበጽሓ ይኽእላ እየን። ኣሰብኡተን ካብ ስራሕ ክምለሱን ከለዉ ድማ ናይዚኣተን ኣዋልድ ኣቀባብላ ናይ ሰብኡተን ጫማ ብምውፃእ ኢሉ እውን ብዛዕባ ውዕሎኦም ምሕታትን
ቀፂሉ ድማ ክዳውንቶም ወጣጺአን ክሕግዛየን ዝረኣያ ነዚ ኩሉ ሕብሓበ ክገብራን ከለዋ ድማ እዚኣተን ኣዋልድ ኣብ ልዕሊአን ናይ ርእሰም ታሕት ከም ዘይስምዐንን እዚ ናይ ኩሉ ግዜ ተግባረን እውን እቲ ሓዳር ንከይፈርስ ዓብ እጃም ገይሩ ክቐጽሎ ተራእዩ እዩ። እቲ ሻድሻይ እዚኣቶም ዓሌት ናይቲ መርዓዊ ድንግልና ክፍትሹ መሰሎም እዩ። ኣብ ደቡብ ዩጋንዳ ብዝርከቡ ባንያን ኮል ዓሌት ናይ ሓንቲ ጎርዞ መርዓት እቲ ሓትነ ዓብ ቦታ ዝወሃበሉ ጉዳዩ ኣብ መብዛሕትኡ ናይ ኣፍሪካ ዓሌት ናይ ሓንቲ ሓትነ እጃም ልዑል እኳ ተነበረ ኮይኑ ግን ኣብዚ ሃገር እቲ ጉዳይ ተጋነነ እዩ ዝመስል። ብኸምዚ መሰረት ድማ እቲ ሓዳር ተሳኻዕ ንምዃን ናይ መርዓት ሓትነ ናይታ ቆልዓ ድንግልና ንኽተረጋግጽ ክትለኣኽ ይገብሩ እዮም። ካብዚ ሓሊፉ እውን ናይቲ መርዓዊ ቤተሰብ ናይቲ መርዓዊ ስብእና ንኽትፍትሽ ነቲ ሓትነ ክሓትዋ ክእሉ እዮም። ካብዚ ኩሉ ብዝኸፍአን ብዘደንቕ ኩነታት ግና እዚ ሓትነ ኣብቶም መርዑት ኣብታ ናይ ፈለማ ለይቲ ተረኺባ ጻኒሒቶም ከመይ ከም ዝመስል ገምጋም ንኽተምጽእ ክሓትዋ ክእሉ እዮም። እቲ ሓምሻይ ርጉዲ ናይ መልክዕ መግለፂ እዩ። ኣብዚ ናይ ባንያን ኮል ዓሌት ንመጻኢ መርዑት ዝኾና ጎራዙ ካብ 8 ዓመተን ኣትሒዙ ልክዕ ከም ከፍቲ ንኽድልባን ንኽገጅፋን እዩ ዝግበር። ኣብዚ ነገር ኣዋልድ ንመርዓ ዝዳለዋሉ ካብ 8 ዓመተን እንትኾን ካብዚ ዕድመ እንድሓር እውን ምስ መሰተአን ምጽዋት ይኹን ናብ ደገ ክወጻ ይፍቀደለንን እዩ። ብኸምዚ መሰረት እውን ኣብዚ ዓሌት ሓንቲ ጎርዞ ጓል ናብ መርዓ ክትዳሎም ኮላ ብግዓት ብናይ ብዕራይ ስጋን ብጸባን ጽቡቕ ጌራ እናበልዐት ንኽትገጅፋ ምግባር እዩ። ከምዚ ክኾነሉ ዝኸኣለ ድማ ኣብ ባንያን ኮል ዓሌት ርጉዲ ካብ ምንም ንላዕሊ ናይ መልክዕ መግለፂ ብምዃኑን ካብዚ ተበጊሶም ድማ ሓንቲ ጓል ቅድሚ ናብ መርዓ ዕድመ ምእካላ ብቤተሰባ ልዑል ዝኾነ ሕብሓበ ክግበረላ እዩ ዝረአ። ብተወሳኺ እውን ኣወዳትን ኣዋልድን ቆልዑት ዘለዎም ኣቦ ንናይ ጓሉ ናይ ገዝ ምሰሊ ሃብቲ ኣዝዩ ከኻዕብት ስለ ዘለዎ ነቲ ናይ ተባዕታይ ወዱ እውን ሰበይቱ ኣብ ምምራፅ ልዑል ዝኾነ ሃብቲ ከም ዘለዎ ንምርኣይ ጥሪት ከፋርዩ እዩ ዝረአ። እቲ ራብዓይ ካብ ሓደ ንላዕሊ ሓዳር ፍቑድ እዩ። ኣብዚኣ ሃገር ሓደ ወዲ ካብ ሓንቲ ጓል ንላዕሊ ክምርዖ ከም ዝኽእል ተሓቢሩ እዩ። ኣብ ቀረባ ብዝወፀ ሓበሬታ እውን ካብ 40% ንላዕሊ ዝኾነ ኣዋልድ ኣብዚ ከምዚ ዓይነት ሓዳር ውሽጢ ከም ዝርከባ ተገሊጹ እዩ። ኣብ ዩጋንዳ ኣወዳት ካብ ዝኾነ ይኹንን ካብ ምንም ዓይነት ንላዕሊ ክብሪ ዝወሃቦም እንትኾን ናይ ሓዳር እቲ ቀንዲ ዕላማ እውን ቆልዑ ምውላድ ተባሂሉ ከም ዝሕሰብ ተሓቢሩ እዩ። ንሓዳር ካብ ዝወሃቦ ክብሪ ተላዕለ ፍትሕ ኣብ ዩጋንዳ ዘይልሙድ ተግባር እዩ። ነዚ እውን ኣብነት ክኸውን ዝኽእል ናይ 102 ቆልዑት ኣቦን ናይ 578 ቆልዑት ኣባ ሓጎ ዝኾኑ ወዲ 68 ዓመት ሰብኣይ ክህልው ብምኽኣሎም እዩ። እዚ ውልቀ ሰብ 12 ኣንስቲ ዘለዎ እንትኾን ንምእማን ዋላ እኳ ዘጸግም እንተኾነ ናይ ወሊድ መቆጻጸሪ ግና ከም ዝጥቀሙ ተገሊጹ እዩ። ካሴራት ተባሃሉ እዚኦም ሰብኣይ ናይ ደቆም ይኹን ናይ ደቂ ደቆም ኣስማት ብልክዕ ክዝክሩ ዘይክእሉ እንትኾኑ ብዘስደምም ኩነታት ድማ ናይ ሓደኦም ናይ ደቆም ኣንስቲ ስም ብቕጥዒ ኣይፈልጥዎን እዮም። ካብዚ ሓሊፉ ድማ 7 ኣንስቲ ዝተመርዓዋ ሰብ ኣብ ዩጋንዳ ተረኸበ እንትኾን ካብዚኣተን ኣንስቲ መንጎ እውን 2 ማንታ ኣሓት ይርከብኦ እየን። ኣብዚኣ ሃገር ጉዳብ ዘበለ ናይ መርዓ መዓልቲ እዚ ውልቀ ሰብ ነቲ መርዓ ንኽዕጅቡ 40 መካይንን 30 ናይ ቱክቱክ ሞተር ከሳትፍ ኪኢሉ እዩ። ብዘገርም ኩነታት ድማ ን7 ኣንስቱ ንሕድሕደን ናይ ማኪና ህያብ ክህበን ኪኢሉ እዩ። ዋላ እኳ ናይ ዩጋንዳ ወዳት ብዙሓት ኣዋልድ ናይ ምምርዓው ድሌቶም ካብ መዓልቲ ናብ መዓልቲ ዘይንክት ኾነ ናይ ዩጋንዳ ናይ ኣዋልድ መሰል ተጣበቕቲ ግና ነዚ ተግባር ኣብ ምቁዋም እየን ዝርከባ። እቲ ሳልሳይ ናይ ተመሳሳሊ ጾታ መርዓ ብሞት እዩ ዘቕጽዕ። ናይ ዩጋንዳ ፓርላማ ኣብ ቀረባ ግዜ ንግብረ ሰዶማውያን ብሞት ከቐጽዕ ዝኽእል ኣዋጅ ኣጽዲቑ እዩ። ኣብ ናይ ዩጋንዳ ናይ ሰብኣዊ መሰል ኮሚሽን መሰረት ብኣሽሓት ዝቕጽሩ ግብረ ሰዶማውያን በቶም መካረይቶም ካብ ገዛ ተሰጉ እንትኾኑ እዚኣቶም ኣብ ናይ ባዕላቶም ገዛ ተሓቢኦም ዝነብሩ ሰባት ድማ ናይ 7 ዓመት ማእሰርቲ ክቕጽዑ ተገይሮም እዮም። ብተወሳኺ እውን ብዙሓት ግብረ ሰዶማውያን ካብዚ ኣዋጅ ንድሓር ካብ ስርሖም ተሰጎጉ እንትኾኑ ኣብቲ ሃገር እውን ልዑል ዝኾነ ጽልኢትን መግለልትን በፂሕዎም እዩ። ዋላ እኳ ካብ ዝሕክት ተላዕለ ናብ ዩጋንዳ ሕቡራት መንግስታትን ናይ ኣሜሪካ መንግስትን ናብ ሃገሮም ንከይኣቱ ቪዛ ካብ ምኽላእ ብተወሳኺ ናይ ዓለም ባንኪ ነታ ሃገር ዝህባ ዝነበረ ሓገዝ ጠጠው ምባሉን ቀፂሉ ድማ እቲ ሃገር ካብ ናይ ኤውሮጳ ዩኒየን ምእጋዳ ስዒቡ እቲ ሕጊ ውድቂ ክኸውን ተባሂሉ እኳ ተተገመተ እኳ ደኣስ ናይ ካልኦት ናይ ኣፍሪካ መንግስታት ደገፍ ረኺቡ እዩ። ናይ ዩጋንዳ ኣሰር ስዒባ እውን ናይ ቡሩንዲ መንግስቲ ግብረ ሰዶማውያን ኣብ እተረኸቡሉ ንክተሓዙን ኣብ ቅድሚ ህዝቢ ብእምኒ ንኽቕጥቀጡን ዝእዝዝ ኣዋጅ ክተጽድቕ ኪኢላ እያ። እቲ ካልኣይ ዩጋንዳ ናይ ፈለማ ናይ ኣፍሪካ ኤሌክትሪክ ማኪና መፍረይት ብምዃና እቲ ሞዴል ኤውሮጳ ምዃኑ ይኹን ዓብ ዝበሃል ኣቕርቦት ከም ዘየሓትት ክተርኢ ኪኢላ እያ።
ኣብ ማኬን ዩኒቨርሲቲ ዝርከቡ ተምሃሮን ፕሮፌሰራትን ኣብ ዩጋንዳ እቲ ናይ ፈለማ ኪራ ኣቪት ተባሃለ ናይ ኤሌክትሪክ ማኪና ዝሰርሑ እንትኾኑ እቲ ማኪና እውን ኣብ መላእ ሃገር ዩጋንዳ ኣብ ግልጋሎት ከም ዝርከብ ክግለጽ ኪኢሉ እዩ። ናይቲ ፕሮጀክት መራሒ ዝኾኑ ፕሮፌሰር ቲኮድሪ እቲ ማኪና ን200 ኪሎ ሜትር ብሰዓት ከም ዝጓዓዝን ብሓንቲ ቻርጅ ጥራይ ን80 ኪሎ ሜትር ከም ዝጓዓዝ ሓቢሮም እዮም። ተወሳኺ ድማ ክሳብ 55 ዲግሪ ብራኸ ክወጽእ ከም ዝኽእል ገሊጾም እዮም። ናይዚ ማኪና ዋጋ ካብ 10 ክሳብ 15,000 ዶላር ዝኣክል ብምዃኑ ንመብዛሕትኡ ናይ ዩጋንዳ ዜጋ ኣዝዩ ክባር ዋላ እኳ ተኾነ ኮይኑ ግን ምስ ናይ ኣሜሪካ ዝርከቡ ናይ ኤሌክትሪክ ማኪናታት ዋጋ ርብዑ እውን ከም ዘይበጽሕ ተገሊጹ እዩ። መብዛሕትኡ ናይ ዩጋንዳ ማሕበረሰብ ኣውቶቡሳት ዝጥቀም ብምዃኑ ድማ ነዚ ማኪና ዝሰርሕ ትካል እውን ካልኦት ናይ ኤሌክትሪክ ባሳትን ብስክሌትን ኣብ መስራሕ ነዳዲ ናይ ምቁጣብ ትልሚ ከም ዘለዎ ገሊጹ እዩ። እቲ ቀዳማይ ብስክሌት ንዩጋንዳውያን እቲ ቀንዲ ናይ መጓዓዝ ንብረት እዩ። ዋላ እኳ ናይ ዩጋንዳ መሬት ውፅእቱ ዝበለ እንትኾነ ኮይኑ ግና መላእ እታ ሃገር ብብስክሌት ተዓብለለት እያ። ብስክሌት ኣብታ ሃገር ተመራፂት ክትከውን ዝገበራ እቲ ቀንዲ ምኽንያት ንምዕዳግ ቀሊልን ሕሳርን ብምዃና እዩ። ኣብ ደስ ዝበሎም ሰዓት እውን ኣቕሓ ይኹን ሰብ ንምጉዓዝ ዓቢ ጥቕሚ ስለ ዝህብ እዩ። ኣብ ዩጋንዳ ዝርከቡ ብስክሌት ገናሕቲ 100 ዝኣክል በናና ኣብ ብስክሌቶም ኣሲሮም ክጓዓዙ ዝኽእሉ እንትኾኑ ካብ ዝተላዕለ እውን ኣብታ ሃገር ብተሰርሑ ናይ ባምቡ ብስክሌት እተን ቀንዲ እየን። እዚኣተን ሓደሽቲ ብስክሌት ንምጥቃም ፎከስቲ እንትኾና ቅድሚ ምግጥጣመን እውን ባምቡ ተባሃለ ተኽሊ ንወራሕቲ ዝኣክል ብፔስቲሳይድስ ንኽደርቕ እዩ ዝግበር። እዚ ድሕሪ ምግባሮም ድማ ነዚአን ብስክሌት ንምግጥጣም ዝውድእ ግዜ 7 መዓልቲ ጥራይ እንትኾን ዋግኡ ድማ ክሳብ 450 ዶላር ከም ዝበጽሕ ተሓቢሩ እዩ። እዚኣተን ብስክሌት ንግዚኡ ዝርከባሉ ኣብ ዩጋንዳ ጥራይ እኳ ተኾነ ኮይኑ ግና ብቐረባ ግዜ ናብ ምብራቕ ኣፍሪካ ኤክስፖርት ክኾና ከም ዝኽእላ ተገሊጹ እዩ። ክቡራት ቤተሰበይ እዚ ቪድዮ ናብ ኩሉ የብፅሓለይ ስለዘየሉ ላይክን ሸርን ብምባል ናብ ኩሉ ንክባጻሕ ደገፍኩም ግለጹለይ። ናብዚ ቻናል ሓደሽቲ ዝኾንኩም ድማ ምስ ደመ ምዛንታታት ንምስማዕ ሰብስክራይብ ብምግባር ቤተሰብ ይኹኑ።